ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ ሓሳብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብጣዕሚ መምሃሪ ዝኾነ ንናይ ብዙሓት ፍቑራትን ሰብ ሓዳርን ናይ ፆታዊ ርክብ ሂወት ክልውጥ ዝኽእል ሓሳብ ክንርኢና። ናይ ልምዓንቲ ሓሳብ ዘልዕሎ ናይ ሓደ ወዲ ናይ ፆታዊ ርክብ ስምዒት ንምልዓል ክትነኽኣ ዘለክን ክፋል ሰውነትና ክንርኢና። እተን ክፋል ሰውነታት ኣብዝሓ ደቂ ኣንስትዮ ኣይፈልጣን ክንብል ንኽእል ኢና። ምክንያቱ እንታይ እዩ? ኣብዝሓ ግዜ ፆታዊ ርክብ ኣብ ትፍፅምሉ ግዜ ንደቂ ተባዕትዮ ዘይትነኽኣን ናይ ደቂ ተባዕትዮ ክንክኡ ዘለዎም ክፋል ሰውነቶም ድማ ብዘይ ምንካእ ናይ ፆታዊ ርክብ ስምዒቶም ንኽመውትን ኣብ እዋን ፆታዊ ርክብ ዝበለፀ ዓቕሚ ንኸይህልዎምን ትገብራ ኢኽን። ግድን ፆታዊ ርክብ ቅድሚ ምፍፃምኩም ክትነኽእዎ ዘለክን ክፋል ሰውነትክን ክንርኢና። ነተን ቦታታት ፈሊጥክን ቅድሚ ፆታዊ ርክብ ምፍፃምኩም እንተነኺእኽን ንኣብነት ዋላ ሎማዓንቲ ፆታዊ ርክብ እንተፈፂምኩም ዝበለፀ ኣዕጋባይ ፆታዊ ርክብ ንኽትፍፅሙ ዝሕግዙኹም እዮም። ደቂ ተባዕትዮ ነዚ መደብ ትከታተሉ እንተሃሊኹም ድማ ብዝተፈላለዩ ምኽንያታት ናይ ፆታዊ ርክብ ስምዒትኩም ዝወረደኩምን ዝሞተኩምን ደቂ ተባዕትዮ እንተኾይንኩም ነዘን ክፋል ሰውነትኩም ኣፍቃሪትኩም ወይ ድማ በዓልቲ ቤትኩም ንኽትነኽእልኩም ብምግባር ናብ ልዑል ናይ ፆታዊ ርክብ ስምዒት ንኽትኣቱ ዝሕግዙኹም እዮም። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንክወስዳሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ከም ዝፍለጥ ብዙሓት ፍቑራትን ሰብ ሓዳርን ኣብ ዝፈፀምኩሞ ፆታዊ ርክብ ኣዕጋባይ፣ ተናፋቒ፣ ብሉፅ ከምኡውን ተዘካሪ ፆታዊ ርክብ ክትሕልፉ ትደልዩኹም። ደቂ ተባዕትዮ ነዚ ንምግባር ክትገብርዎም ዘለኩም ሓሳባት ኣብ ዝተፈላለዩ መደባተይ ርኢና ኢና። ሎማዓንቲ ንሪኦ ድማ ደቂ ኣንስትዮ ክትገብርኦ ዘለክን ክትነኽኦ ዘለክን ክፋል ሰውነት ኢና ንርኢ። እቲ ቀዳማይ ሓሳብ ንሪኦ ወይ ድማ እቲ ቀዳማይ ንሪኦ ክፋል ሰውነት እንታይ እዩ? እግሮም ማሳጅ ምግባር እዩ። ንእግሩ ማሳጅ ምግባር ምስ ፆታዊ ርክብ እንታይ የራኽቦ ክትብላ ትኽእላ ኢኽን። ኮይኑ ግና ብጣዕሚ ብሉፅ ጥቕሚ ዘለዎ እዩ። ንኣብነት ንሱ ኣብ ሶፋ ኮፍ ኢሉ እንዳሃለወ ቁሩብ ሎሽን ወይ ድማ ቅብኣት ተጠቒምኪ ንእግሩ ማሳጅ ኣብ ትገብሩሉ ግዜ እቲ ወዲ ብልዑል መጠን እታ ጓል ኣንስተይቲ ንዑ ዘለዋ ፍትወት ክንክን ክፈልጥ ይኽእል እዩ። ሽዑ ድማ ከይፈለጦ ናይ ፆታዊ ርክብ ስምዒቱ ንኽለዓል ዝሕግዘክን ሜላ እዩ። ነዚ ነገር እዚ ኣብ ዓራት እውን ክትፈፅማ ትኽእላ ኢኽን። ኣብ ዓራት ደቂሱ እንዳሃለወ ንእግሩ ኣብ ሰለፍኪ ብምግባር ማሳጅ ብምግባር እንተተኻኢሉ ናይ ኢድኪ ኣፃብዕቲ ናብ ናይ እግሩ ኣፃብዕቲ መንጎ እንዳኣተኺ ቁሩብ ማሳጅ እንተጌርክዮ ብልዑል መጠን ናይ ፆታዊ ርክብ ስምዒቱ ንኽለዓል ክትገብሪ ትኽእል ኢኺ። ብፍላይ ድማ ድሕሪ ነዊሕ ግዜ ፆታዊ ርክብ ትፍፅሙ ሰብ ሓዳር እንተኾይንኩም በዚ ሜላ እዚ ናይ ፆታዊ ርክብ ስምዒቱ እንዳዓላዓልክን ፆታዊ ርክብ እንተትፍፅማ ይምረፅ። ከምኡውን ብናይ ስራሕ ፀቕጥን ብናይ ስራሕ ድኻምን ምሸት ኣትዮም ምሳኽን ፆታዊ ርክብ ክፍፅሙ ድሌት ንዘይብሎም ደቂ ተባዕትዮ ዝበለፀ ናይ ፆታዊ ርክብ ስምዒቶም ንኽለዓል ትገብራሉ ብሉፅ ሜላ እዩ። ስለዚ ፆታዊ ርክብ ክትፍፅሙ ኣብ ዝደለኹሞ መዓልቲ ምሸት ንእግሩ ምስ ሓፀብኪ ቅብኣት ወይ ድማ ሎሽን ተጠቒምኪ ንኣእጋሩ ናብ ሸለፍኪ ብምግባር ኣብ ሶፋ ኮይኑ ክኸውን ይኽእል፣ ኣብ ዓራት እውን ኮይኑ ክኸውን ይኽእል። ንእግሩ ማሳጅ ብምግባር ብልዑል መጠን ንፆታዊ ርክብ ድልው ንክኸውን ብምግባር ዕጋባይ ናይ ፆታዊ ርክብ ንኽትፍፅሙ ክትገብራ ትኽእላ ኢኽን። ኣብ መበል ካልኣይ ንሪኦ ናይ ደቂ ተባዕትዮ ናይ ፆታዊ ርክብ ስምዒት ንኽለዓል ብምግባር ዕጋባይ ፆታዊ ርክብ ንኽትፍፅሙ ዝሕግዘክን ክፋል ሰውነት ድማ ኣብ መሰንገልና ከባቢ ዝርከብ ማለት እውን ኣብ ኩሊትና ከባቢ ዝርከብ ክፋል ሰውነትና እዩ። ነዚ ቦታ እዚ ሰውነትኩም ተራኺቡ ከንፈር ንከንፈር እንዳተሰዓምኩም እንዳሃለኹም ክኸውን ይኽእል። ቀስ ኣቢልኩም ብምንኽኻእ ቁሩብ ማሳጅ ብምግባር ኣብ ትሰዓዓምሉ ግዜ እቲ ወዲ ኢቨን ደው ምባል እስካብ ዝዓብዮ ርእይዎ ናብ ዘይፈልጦ ናይ ፆታዊ ርክብ ስምዒትን
عقبتن نخاتو كتقبرا تخلاخن سلازي كنفر نخنفر أو تسعاملو أو تتحساسيلو فور بلاي أو تقبرو لغزة مالتيو كلتنا زركبو كفال سونتنا مالتون مسنقلنا كاب زركبو تحت بمبال زركب كفال سونت بمحسساي بمنكا ماساج بمقبار زبالة عقبت كتهبا تخلاخن أما بالسالساي نريو كفال سونت دما إيديو ميبي وكن داقبركم كخون يخيل سونتكم اندا تقرارب اندهالوا كخون يخيل نتابعتوخن أمنكو أتابعتهم بمتاو عينن عيني بمرأين even أب تسعة عملو جزا ناي كونتاكت انتحاليكمن أتابعتكم زنخاخان انتخوينو كلتيكم بحادة جزا نابلوعو لزخونة ناي صوتاو ركب سمعيت كتاعتو تخليكم إيدن إيد أب تتحازو لجزا ناي صوتاو ركب سمعيتهم ملعال ترح زي كونس مساخن زلوان فقرون نخوصخ كتقبرا تخليخن سلازي أب تسعاملو أب تنخاخلو أب تتحساسيلو جزا نصابعتخن ناب أصابعتهم بمئتاون بمنخخاءن زبالة عقاباي ناي صوتاو ركب نختفتصمو زحجزكن يو أما بل رابعين ريو كفال سونت دما رأسيو نابنت تودي كابشاور كوز انتلو نرأسو بمحسساي كبعات تقاب يون تخوينكي تودي إيفن نعينتو اندعمتا نابلو علسخونة ناي صوتاو ركب سمعيت ناي مئتاو تباي يرئيو سلازي ندق تبعتيو نابناي صوتاو ركب سمعيت كتأتوا انتدليخن عقاباي تنافقن بلوص صوتاو ركب كتفصما انتدليخنون كاب كسادو اسكاب جنبارو زلو ناي ጨጉሩ ክፋል بخلته اعداوكن ماساج تገብራን ትኮይንكنن كيحسبو ናብ صوتاو ركب سمعيت بمእታው بلوص مشت كتحلفو زحجزكن እዩ أمبل حامشاين ناي موداتان نريو ناي دك تبعتيو ناي صوتاو ركب سمعيت زلعل كفال دما كساديو نكسادو أكسس كتقبر انت دليخي نابنت مسؤو دويل كنتانيركي قومتكم استقرارب كخون اللوو كوينغنا أب عرات خوينكم أب تسعة عملو جزا كأس اندابلكن نخسادوم انداس عامكن عمونقو دما نكنافروم انداس عامكن بالعلمتن رخيبومو ريومو نابزي فلتو ناي صوتاو ركب سمعيتن عقبت نخاتو بمقبار عقاباي بلوز صوتاو ركب نختفصمو كتقبرا تخلاخن كنتقالون تلنا ناي دك تبعتيو ناي صوتاو ركب سمعيت نختل على زحجزكن ناي دك تبعتيو كفال سونت اذن زرعنا ينين اذن كفال زيت فلطا دك انستيو نزي مدب مسمعخن اذن كفال سونت باتي زرعنا يو منقدي بمفصام قدمي حزي فصيمكم مو زيت فلطو بلوز أعقاباي تنافقين صوتاو ركب نختفصمو كتقبرا تخلاخن كابو بتوساخ دما بعل جزاخي وي دما أفكاريخي بناي سرح ساقطن بناي سرح دخامن مخنيات مشت ناب جزااتيو مساخي صوتاو ركب نمفصام زي دلي انت خوينو بزن ميلاتات نسمعيتو بملعال بلوز صوتاو ركب نختفصمو كتقبرا علكن كابزن زحبر كلكم ميلاتات انت ناسا حدا خلتا انت فصيم كنون زبالة تقمي كترخبات خلاخن دق تبعتيون نزمدب تكتاتلون تحليكم نايصوتاو ركب سمعتكم دخم انتايلكمن افكاريتكمن ويدما بعلت بيتكم نزن ميلاتات نختفصملكم بمقبار نايصوتاو ركب سمعتكم كتلعلو تخليكم مخنياتون تايو نايصوتاو ركب سمعيت بستفلاليو مخنياتات كقنسن كتافن سلازخليو بزن ميلاتات دما كتملسون كتناحون تخليكم نزيله ناي لما انت مدبي بز كزازم كابناي لما انت مدبي زخونه حدش ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኮንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክተተባብዑናን ስድራህ ትኮኑናን በخبرنا ሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንወስድሉ لايك شير مقباركم يترسعوا حساب ريتوكم نچانلنا نمعباي سلازحجزنا حساب ريتوكم بكومنت تبصحنا بخالي مدب بخالي حساب سكاون الراخب سلام انتعنا نخلاتنا يعني لي